Awesome Film Production. ግርማ ሞገስ ሓወልቲ ሰማዕታት ናሽዑና ተሐደሰ ዝመጽእ ብምዃኖም ፍሉይ ስምዒት ዝፈጥር ምሽጥሩ ድማ ደጋዊ ጽባቕኡን ቅርጹን ዘይኮነስ እቲ ቅርጺ ዝህቦ ትርጉም እዮም። ሓወልቲ ሰማዕታት ንላዕሊ 51 ሜትሮ ምውንጥሑም ክልተ መልእኽቲ ክሰምዕን ከስምዕን እዮም። ሓደን እቲ ጎደሎ ቁጽሪ ምዃኑም እቲ ቃልሲ ተጀሚሩ እምበር ሕልሚ ሰማዕታትን ሃርበኛታትን ክሳብ ዝሰምር ቀጻል ምዃኖም ካልኣይን ከም እቲ 51 ሜትሮ ምዃኖም 50 ትድመሮ ሓደም ናይ ኣብዝሓ ድምፂ ሰዓራ እዩ ዝብል መልእኽቲ ኣለዎም። እዞም መናእሰይ ካብ ዝተፈላለዩ ወረዳታት ዝተኣከቡ እዮም። ጉዕዞኦም ናብ ወረዳ እንደርታ ኣመንቲላ ዘቕንዕ እዮም። ምስ ሰብ ታሪኽ እዮም ክጓዓዙ። ኣብ ኣመንቲላ ፍሉይ ታሪኽ ዘሎም ነባራት ተጋደልቲ ካብ ዝፈላለዩ ነዊሕ እዋን ገይሮምስ እንሆም ሕዚ ይራኸበሎም። ተጋዳላይ አምባሳደር ፍረ ተስፋ ሚካኤልን ተጋዳላይ ይርጋ ግደይንዮም ሰብ ታሪኽ ክልቲኦም ተወጊዑ ዘይውዳእ ዛንታ ዘለዎም እዮም። ናይ ብቕድሚ 42 ዓመታት ሓወልቲ ሰማዕታት ንዝቆመሉ ዕላማ እናዘከርና ናብቲ መስዋዕትን ተጋድሎን ተጋደልቲ ክነዘንተው ህዝቢ ቅያስ ሰርሐሉ አጋጣሚ ክንሰምዕ ተበጊስና ኣለና። ጉና ስራሕቲ ንግዲ ሓላፍነት ተወሰነ ውልቀ ማሕበር ነዚ ፍሉይ ምድላው ናይ ክብሪ ስፖንሰር እዩ። ጉና ውፅኢት ሕርሻ ዝኾኑ ቡን ጥራምረ ብምልኣኽ ሕፅረት ሸርፊ ወፃእ ኣብ ምንካይ ግድኡ የበርክትሎ። ንስራሕቲ መንገድን ኮንስትራክሽንን ዘድልዩ እታወታት ኣርማታ፣ ጎማ፣ ኣስፋልትን ካልኦትን የቕርብ። ካብ ኣሓት ትካላት ድማ ፍርያት ሲሚንቶ፣ ኣልባሳትን ብተወሳኺ ዘይቲ ብተመጣጣኒ ዋጋ የከፋፍል። ጉና ስራሕቲ ንግዲ ሓላፍነቱ ተወሰነ ውልቀ ማሕበር ፋብሪካ ሲሚንቶ መሰቦ ነዝቅያ ተጋደልትን ህዝብን ዘውስእ ትሕዝቶ ናይ ክብሪ ስፖንሰር እዩ። ፋብሪካ ሲሚንቶ መሰቦ ዘመናዊ መሳርሕታት ተጠቒሙ ድሌት ዓማዊሉ ንምርዋይ ደረጃኦም ዝሓለዉ ዓይነታት ሲሚንቶ OPC፣ PPC፣ PLC ከምኡን LH፣ HS ዓይነቱ ፍርያት ናብ ተጠቀምቲ የቕርብ። ብተወሳኺ ንማሕበረሰብ መሰረተ ልምዓት ምህናፅ እጃሞ የበርክትሎ። ፋብሪካ ሲሚንቶ መሰቦ ናብ ማይጨው ዝወስድ መንገዲ ገዲፍና ናብ ኣብዓላ ዓፋር ዘምርሕ ጽርግያ ሒዝና መመንጨዊ ሓይሊ ኤሌክትሪክ ኣሸጎዳ ዝተኸፈለ መስዋዕቲ ፍሪኡ እናስተማቐርና ምላዛት ኣብ ትበሃል ቁሸት ሓደ ጊዜ ክንዕርፍ እሞም ታሪኽ ክነዘንቱም
ሞኖስን ملازاتن زبهال አካባቢታት ሎሚ ብምዕባለ ተኣሳሲረን ኣብ ሓደ ከተማ እንትተሓወሳ ኳም ቀደም ማዕዶን ማዕዶ ዝቋመታ ነይረን ተጋድሎ ሓርነት ህዝቢ ትግራይ ካብቲ ምስረት ገና 2 ዓመት ከይመልኣም ብ1969 ዓመተ ምህረት ህዝቢ ክትዕስልን ምስ ህዝቢ ክትላለን ናብ ደቡባዊ ግንባር ክልተ ሓይልታት ልኢኻም ሓይሊ 61 ሓይሊ 71 ዝበሃላም ተጋዳላይ አምባሳደር ፍረ ተስፋ ሚካኤል ናይ ሓይሊ 71 ሜላ ሓይሊ ወይ ድማ ፖለቲካዊ ኮሚሳሪ ዝነበረም ንድሕሪት 42 ዓመት ተመሊሱ ዛንታ ክነግረና እዩ 69 ዓመተ ምህረት 69 ምህረት አፍተውድ ተካላይ ሕንፍሽፍሽ እንብሎ ዝተጀማመረሉ መጀመሪያ ግዜ ነይሩ ሕዳር ኣብቲ ግዜቲ ሕንፍሽፍሽ እውን ኣሎ ኣብ ግምት ምእታው ጽቡቕ እዩ ድሓር እዚ ኣብቲ ተጋዳላይ ዝፈጥሮ ዝነበረ ስምዒት ኣብ ግምት እውን ከኣቱ ኣለዎ ካብ እተን ተጋዳላይ ኣብ ዓሳጋራ ኣብ ምብራቕ ኣብ ትግራይ ሓድሽ መዋፈሪ ተኸፊቱ ኣብኡ ዝተዓለመ እዩ ሓይሊ ቀዲሞም تعليم ورحم فرعان زوسدي نيرو تقدمات استعلمت حيل 61 يا تبها نيرا ساوسيا قصيلا استعلمت حيل 71 تبها نيرا نحاسه كاو تعليم وزي حيل 71 نحاسن وزي حنت حيلفت غزيتي 75 سوي زلوا 75 ثلاث غانتات تلوا كاومس صانا تحايلي تحنتي حيلو عملازات تعرف تحنت حيلو سسان حرنكا مونس هاو يعرف هاو عرفنا مصبرة مشت توجسنا كنسجري نيرو تمدا عرفت جزيت مالتي كنسجري نيرو نخلتين حيلو زي التحاور كبرنا داش سبالي نيرو تغير علي حتى سوى عفتنا حالاتنا لا يسار عن حدا تسفاي شنتو مراح حيل نيرو مكتل ردائي زبال نيرو مكتلو ميلا ناي تحايلي لا يسار عن حدا كاسا زبال نيرو حدنا من قصر حتى نياقن عمون بنا مسألة سوسليز طفينا بدعم دكو نافعو نيرو زارو نيرو طفينا بحر نيرو توكيه عمون قد يشعو ناي حيلي بوليتيكال خصا كوين كافتو ناي غانتا مالتي انا عدا مشت كون تلو توارديا سحينايو كنجس كنون አጋጣሚ ኑሪኦም ተሰሪዖም ኣብዚት ናይ ደርጊ ሰራዊት ሽዑ ዝተወሰነ ኮማንዲስን ኣብ ብሔራዊ ጦር ዝበሃሉ ነይሮም ሓብሶም ዲሻ ካብ ሓረስታይ ዝተመልመሉ ምስ መፁ ምስ ረኣናዮም ኣጋጣሚ ተኽሲ ይጅመር ተኽሲ ምስ ተጀመረ ብፍላይ أنا نورت حد أجانتا حنتي تعبنا قيمته تعبنا يسلمت تخصيص أساء ممكن تخصص لذلك على كملازات ما يصدفت تجرله هي تساء عن حدا مالتي نفت تحتيز اللي قلة سعري نفت قلة ما يصدف دهيوت الماتيو ምንም ክትረአ ይተልን ጸላውን ተተخصون ተጠው ይብል ማለት after ግዜቲ ካብ መስኮና ተተወታቲ ነው ዝነበረ አፍታሕቲ ፍትቆላ after በረሃ ምሸት ይተሓኸብ ሓደ በዓ ግዛዕዶን ይተሓኸብ ማለት ኩነታት ሻብ ነጽምዕ ሻብ ተሓኸብ ሓደ መዓልቲ ተባዕልቲ ዝኸውን after በረሃ أو ما تنقص أصلا نبل حزت أمي اللوت
ተጋዳላይ ምልታ በዓልቲ ዝተወሰነ ሓደ ወዲ ትዝባን ነይሩ መንገሻ ዝበሃል ኣብቲ ዝባን ነይሩ ቆሎ ግዛእ ምዛእ ኣቕልዮም ምፅኦምና ተቆለበሪና ምስ መፃና ፋይናሊ መወዳእታ ክንምለስ ተሓይሊ ናይ ሰዓን ሓደ ነው ዝነገረኩም ዘለኹ ማለት እዩ ንመፅእ ናብዚ ንሰግር ማለት እዩ ክንሰግር ናብዚ ዝመርሐና ሰብ ነይሩ በዚ ጌርና ሰጊርና تا بتخسن أنا عر 12 حدار 1969 عامة مهرت بعل نقسنا قدوس ميكائيل بيت كريستيان أمنتيلا زخبرلهم كبربعتيو أنفت بزو حزب زأكبلهم قدمي 500 عامتات سما كم زرخبتهم ينقرلهم عمل كإلام كابزبل أبهلا دمام كم استسيمت عبير تعدي يزاربهم أمنتيلام 7 بيتسب زحازت حنت بر زلاتام فوليا قامت أزلوا قشتيام زوريا قدليوم بقول قال بحري مالتون بلس تخببا كم عرف والدن سميناوي ملازاتن زورد روا مايغن بلي حماتن منوسن زمتسو دمام نأمنتيلا حنجيت ناب على عفار يعزرو توم رواتات مبار أبتبوتا بسحنا لنا من ينقر زنبرم من كيرد زقبرة يمم قدم 4 كلتن عامتات ميلا حيلي وي بوليتيكاوي كفلي حيلي 7 حدن تقادالي أمباسادر فرا تسفا مكيل كام مصدف دحينوم نخالقتون أدحينوم تقادالي يرقا قديد مام كابتوم تصريفهم بسن عدل بزقرم كونتات هيوتهم استرفايم حدا ما راح حزنا مسئنا نيرنا بس مسأنا أفتى بتخسرنا هذا عرفنا مشيل السنتين ده هواينا هذا عرفنا وش الدفاع حزنا راح حايلنا تسفاي سال سايرسو يا نمشيل نعمة أو دعمة يوم مس إنجرات رخنا كنت يوم يأتون أبزي وزي يأتوا مسأتو أبزي مسأت راح يوم ياو شعو زنوركم من دعي أو دقسوا النيرو بحوار ونا بالسكوف زسات يلز بالعلبوت أو النيرو مثلا نشعو آتيو قنشوا إيش نجلا باشون يرماش كرسون النيرو مثلا نشعو دحرني سمعنا نجلا باشون زيون سلازنورات تمم خاري ترات أرومه تمليسهم نوانا يمزو أفتكر ذاتي حدا
ፀላውን በዛ ሓሊፍኒ ፀላውን ኣብ ልዕሊ ህዝቢ ተሓባቢርኩም ምስ ተጋደልቲ ኢሉ ጉድኣቱን ከብፅሕ ይኽእል እዩ ዝብል ፍርሒ እውን እኒአ ኣብቲ ሰብ ህዝቢ ገና እውን እዩ ምሳና እውን ብዙሕ ዝተኣሳሰረ ኣይኮነን ሓድሽ ከባቢ እዩ ግን እዛ ከባቢ እዚኣ እንታይ ከም ዘለዋ ከመይ ከም ዝኾነት ኣይንፈልጣን ኣብቲ ግዜ ኣይንፈልጣን ኣየይ ፀድፊ ኣየይቲ መንገዲ ኣየይ ተወሳይ ሓበሬታ ይነበረና ኣትዮም ምስ መፁ ምስ ነገሩና ተሰሪዕና ንኣቱ ተሰሪዕና ምስ ኣተና ካብዚኣ ኣብዚኣ ምስ በፃሕና ትድخل መስርዕና ገዲፍና ብ4 5 መስርዕ ሒዝና ኢና ኣብዚኣ ተሰራዕና እታ ግዜቲኣ ማለት እዩ ሕዚ ትምድላው ያው ሰለስቲኦም ጥራሕ መሲልዎም ይመስለን ብታዋን ታውን ሰለስቲኦም ንሓዞም ዝብል ግዲ ሰሚዖም ኮይኖም እዮም ሒዞምና ብዙሓት ምዃንና ምስ መፃና ብዙሓት ምዃንና ምስ ረኣዩ ግን ሰብ ሱቕ ኢሉ ሰብ ሱቕ ኢሉ ግን ድንገት ተኹሲ ንሰምዕ ሰለስተ ተኹሲ ቅድሚ ተኹሲ ምስማዕና ግን ኣብቲ ቤተክርስትያን እናሃለና ከም ሽዑ እንድዕ ትዝክሩ እንተኮይንኩም ዓበይቲ እዚ ኮኸብ እዚ ኮኸብ ዝወድቕ ኮኸብ ማለት እዩ ከም ናይ ሽዑ ኣብሪሁ ይፈልጥን ብጣዕሚ በላጭ ዝብል ብርሃን ሽዑታት ራእዩ እኒአ ስለዚ ደርጊ እውን ወሪዱ ስለ ዘሎ እሱ ባብዛ ድዩ ሰዲዱ ዝብል ጥርጣረ እውን እኒአ ድሓር ተኹሲ እውን ዝተሰምዐ ደርጊ እውን ዝመፀ እዩ ዝመሰለና ኣብቲ ግዜ እቲ ማለት እዩ ሕዚ ተጋዳላይ ኣብዚኣ ምስ መፅአ ምስ ኣተወ እታ ተኹሲ ምስ ተሰምዐት እቲ ቦታ ይፈልጦን ምክትመርሐ ጋንታ ኣለና ሓንቲ ጋንታ ተኽላቢ ዝመስለኒ ንሱ እናመርሐ ዕርዲ ንምሓዝ ድፋዕ ንምሓዝ እዩ ነይሩ እንታይ ስሙ ዕላሙ ንሱ በዚኣ እያ መስለኒ በዚኣ ኢና ዝኸድና ነበረ በዚኣ ጌርና ንኸይድ ናጎይና ድሓር ንፀጋም ገፅ ኣባ ይበል ሕዚ ታፀድፊ ታፀደፍና ኣላ ኣነ ሕዚ ዝክራ እንተለኹ ድሓር ረኣይና ሓሙኽሽቲ እውን እኒአዋ ኣይረአን በለስ እዩ ወላ ባሕሪ እዚ ደረጃታት እውን እኒአዋ እታ ዝወረድናላ ከምዚ መደያይቦ ዓይነት ነገር እኒኣታ እንድዕያ ከማ ድያ ዘላ ሕዚ እውን ኣይፈለጥ ግን መደያይቦ ዓይነት ነገር እያ ሕዚ ኣብ ቅድሚት ዘሎ ዝመርሕ ምስ ከደ ይፀድፍ ፀልማት እዩ ብድሕሪት ዘሎ ድማ ቀስ እንተኢሉ መስርዕ ክቁረፅ እዩ ያው ወታደራዊ መስርዕ መቸስ ትፈልጥዎ ኢኹም መስዋዕትኩም ምልሻ እውን ያው ኣብ ቀረባ ከይጠፈካ ኣብ ቅድሚኻ ዘሎ ኩሉ ሻ ሓሊኻ ኢኻ ትኸድ እሱ ይኸይድ ይፀድፍ እቲ ብድሕሪኡ ዘሎ ኸደ እዩ ዝብል ዘሎ እምበር ኣምለጠኒ እዩ ዝብል ዘሎ ገደል ምዃኑ ፀደፈ ምዃኑ ይፈልጥን ስለዚ እቲ ሓደ እውን ደድሕሪኡ ይስዕብ ኣብዚኣ በሪ 6 ሰባት ኢና ገዲፍና ከምቲ ዓንተ ዘለኩም እቶም 6 ተኹሲ ምስ ሰማዕና እሳቶም እውን የለውን ኣብቲ ፀድፍ ኣነ ብድሕሪት እየ ነይረ ኣጋጣሚ ከም ኣሰራርዓና ከምኡ እዩ ሓደ መራሒ ናይ ጋንታ ሓደ መራሒ ብቅድሚት እንድሕር ኮይኑ ሓደ ብድሕሪት እዩ ዝኸውን ብዙሕ ግዜ ስለዚ ብድሕሪት እየ ነይረ ብሬን ዝሓዙ እውን ነይሮም ብሬን ቸኮ እዚኣ መስለኒ ሸዓ ዝነበረት ወይ እንታይ ከም ዝነበረት ኣይዝክራን ኣብቲ ከባቢ እናሃለኹ ኣነ ድምፂ ይሰምዕ ኣብኡ ምስ በፃሕኹ ድምፂ ይሰምዕ እሞ ፀድፊ ምዃና ሽዑ ይርደአኒ እቶም ዝነበሩ 5 ድዮም 6 ዝኾኑ ብፆት ፀድፊ እያ እዚኣ ተመለሱ ኢለ ይመልሶም ድሕሪኡ እቶም ትመርሒ ሓይልና እውን ምስቶም 3 ተቐዲሞም ዝመፁ እውን ይመፁ ናብኡ ኣብኡ ንራኸብ ፀድፊ ምዃኑ ንብል ብሓቂ ህዝቢ እውን ተደናጊፁ ኣብቲ ግዜ ተደናጊፁ ምስ ተደናገፀ
بلو حسكمنا وردوا بتامن قديلنا حدا أبو بزي أجيرهم موردي سلطة مثلا بزي مورد الله هو بتام موردي حزمنا يوردوا ذكرى حزمنا يوردوا نرين ترى أنا يوم درجة لي أسرت حموش تسب زخون وديعي توصلوا هوتهم يلا توصلوا قصيلهم كنا صراحة النقد حلافنة التوسنة ولك أم محبر نزفولي مدلاو ناي كبري سبونسريو كنا وتسيت حرشا زخونو بون ترامرا بملأخ حتر الشرفوات أمنكاي قدو يبركت اللو نسراحة من قدن كونستراكشنن زدليو التاوتات أرماتا قوما أسفالتن كالوتن يقرب كابا أحد تكالات دما فريات سمينتو ألباساتن بتوسخي زيتي بتمتقط أنواقا يكفافل كنا صراحة النقدي حلافنة التوسنة والكم حبر فابريكا سمينتو مسابو نزك إيا تقادلتن هزبن زوس تحستو ناي كبري سبونسريو فابريكا سمينتو مسابو زمناو مسارحتات تدقيمو دليت عماويلو نمرواي درجة زحلو عينتات سمينتو OPC PPC PLC كمون LHHS عينتو فريات نبتدك أمتي يقرب بتوسخي نمحورسب مسرة لمعتا مهنات الجامو يبركت اللو فابريكا سمينتو مسابو